ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሕና ብወገንና ሰላም ቀኒና ኣለና። ንሎሚ ኣብ ሓፋሽ ውድባት ኢና ከነተኩር። ናይ ሎሚ ጋሻና ሓደ ካብቶም ምስ ህዝባዊ ግንባር ዝሰርሑ ዝነበሩ ሓፋሽ ውድባት ኮይኑ፣ ባዕሉ ስሙ ድሕረ ባይትኡ ከላለየና እዩ። ከምኡ እውን ምስ ህዝባዊ ግንባር መዓስ ሌላ ከም ዝጀመረ ኣተሓሕዝ ኣቢሉ እቲ ድሕረ ባይታ ናይ ስርሑ ባዕሉ ከብርሃልና እዩ። ፈለማ ግን ንህዝቢ እቲ ዘለካ ኣፍልጦ፣ ብፍላይ ከዓ ታሪክ ክፍለጥ ኣለዎ ኢልካ ፈቓደኛ ብምዃንካ ብስመይን ብስም መሳርሕተይ ከምኡ ብስም ተኸታተልቲ መስግነካ። እሞ ናብ ትሕዝቶና ብቐጥታ ክንኣቱ፣ ስምካ፣ ድሕረ ባይታኻ፣ ከምኡ እውን ሌላኻ ምስ ህዝባዊ ግንባር መዓስ ምዃኑ። ኣነ መስፍን ዘርኡ ካሕሳይ ይበሃል። ሓፋሽ ውድባት መጀመርያ ዝተወደብኩሉ 76 ኮይኑ፣ ኣብ ኪዳነ ምህረት እንዳ ተኽለ ደብረጽዮን ድኳን ተኣኪብና፣ ሰልዲ ምኽፋል እዩ። ብ10 ቅርሺ ጀሚርናዮ። ከምኡ እናቐጸልና ከለና፣ ናይ ስራሕ ጽቡቕ ዕድል ኣብ ትራንስፖርት ስለ ዘጋጠመኒ፣ ካብቲ ጉጅለ ስሒቦም፣ ናይ በይነይ ጉጅለ ሂቦምኒ ማለት እዩ። እቲ ናይ በይነይ ጉጅለ ዝተረከበኒ ከዓኒ ተስፋንኪኤል ካሳ ይበሃል። ቅድም መምህር ኣለም ሃብተ ነይሩ። ካብ መምህር ኣለምን ካብ ተኽለ ደብረጽዮንን ስሒቦም ምስ ተስፋንኪኤል ካሳ ይገብሩኒ ማለት እዩ። ምስኡ መግበሪኦም ምስ ካልእ ከራኽቡኒ ኣይደለዩን። ምስቲ ዝነበረኒ ጻዕቂ ናይ ስራሕን ዝነበረኒ ቦታ እውን ከቢድ ብምንባሩ ንሱ ጥራይ መጺኡ፣ መዓልታዊ ዴይሊ ሪፖርት ይብል እሱ። ምሸት ምሸት ተራኺብና ዝወዓልክዎን ዝገበርክዎን ዝረኣኽዎን የመሓላልፈሉ ማለት እዩ። እንታይ እዚ? እቲ ናይ ትራንስፖርት፣ ናይ መካይን፣ ዕጥቂ፣ ስንቂ፣ ናበይ ይኸዳ፣ በየን ይንቀሳቐሳ፣ እዚ ኩሉ እዚ እቲ ሓበሬታ ናተይ ዝነበረ ማለት እዩ። እዚ ክንገብር ከለና እንዳተኻየደ፣ እንዳተኻየደ ከምዚ ከሎ፣ ዌል፣ ኣብ 80 ድዩ 81 እንድዒ፣ ኣብ ኤክስፖ ደላ መኪና ኣብዛ ከተማ ኣክበን ይብሉኒ ማለት እዩ። እቲ ናይ ሰሜን እዝ ዝነበረ ጀነራል ማለት እዩ። ኣዝዩ ዝቐርበኒ፣ ኣዝዩ ዘፍቅረኒ፣ ኣነ እውን የፍቅሮ ከም ሰብ። ዋላ 1000 ግዜ የፍቅሮ እምበር፣ እቲ ስራሕ ናይ ውድብን ናይ ሃገርን ግን ፍሉይ ኣቐሚጠ እየ ዝጓዓዝ ማለት እዩ። ምስኡ ግን ልክዕ ኣቤታዊ ኸውን፣ ኢትዮጵያዊ ኸውን፣ እዚ ንመንግስተይ፣ ንውድበይ ዝወሃብ፣ ንሃገረይ ዝወሃብ ምስጢራዊ ሓበሬታ ግን ኩሉ መዓልቲ፣ መዓልታዊ ኣሎ ማለት እዩ። ካብዚ እናኸድና ከለና፣ ደላ መኪና ኣክበን ኢልና ኣብ ኤክስፖ እየ ድእክበን። ክሳዕ 200ን ገለን መኪና ይእከባ። ካብዘን 200ን ገለን፣ ኣጻርየ፣ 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 እዘን ትግሬቶ ድበሃላ ዋላ እየን፣ ዋላ እዘን ዘጋማ ድበሃላ፣ ደካማ ነው ልቀቀው ኢልኒ ተመሊሰን። ካብኣተን ሓደ 200 ኮና ኣጽርየ። እዚአን ድኽእላ ናብ ግንባር ክኸዳ ድኽእላ እየን ኢለ ይቕርበሉ። መጺኡ ፈትሹ ርእይወን። ጽቡቕ። ሕራይ እምበኣር ኢሉ ናብ ደሎ መኻዚኖታት ነይሮም፣ እቶም ናይ መኻዚኖታት፣ "እስኺ ናብዚ፣ እስኻ ናብዚ፣ እስኻ ናብዚ።" ብምሉአን ጽዒነን መጺአን ንጽባሓይቱ ኣብኡ እየን ዝእከባ። ኣብ ኤክስፖ። ኣብ ኤክስፖ መጺአን። ሕጂ ናበይ እየን? እያ እታ ቀንዲ ሕቶ። ናበይ እየን? ናበይ ምዃነን ክትፈልጦ ኣይትኽእልን ኢኻ። ብኸመይ ኢኻ ክትረኽበን እዚአን? ናትካ ምጽግጋዕን ናትካ ክእለትን እያ ተድሊ ማለት እዩ። ቤት ጽሕፈቱ ኣብ ቃኘው እዩ። ኣዝዩ እዩ ደፍቅረኒ ሰብ። የዕልሎ፣ ዋላ ምሸት ሻሂ ንሰቲ ኢና፣ ኣብ ዝኾነ ሰዓት ንወጽእ፣ ሒዝኒ ንኸይድ። ሕጂ፣ "ጌታዬ ናበይ ዳሎም፣ እዚ ሰራዊትና ናበይ ድዩ?" እየ ዝብሎ። "ዛሬ ድራሳቸው እናጠፋዋለን ሻዕቢያ ወደ ኣፍኣበት ነን" ይብለኒ ማለት እዩ። እዚኣ እታ ዓባይ ነጥቢ ረኺበ እያ። እዚኣ ንተስፋንኬል ንነግሮ፣ ተስፋንኬል ቀጥታ የመሓላልፋ። ከም እናተባህለ ከሎ፣ መዓስ ከም ድብገሳ ግን ኣይትፈልጠን ኢኻ ሕጂ። ፅዒነን ተበጊሰን ቀሃስ እዚ ቤት ትምህርቲ ቀይሕ ባሕሪ ዘይረን ብኡ ይምለሳ። ካብ ኤክስፖ ይወፃ፣ ካብ ቀሃስ ይምለሳ። ንፅባሒቱ ከደን ተባሂሉ ካብ እንዳ ክርቢት ይምለሳ። እቲ ድመሓላለፍ ከዓ መሓላለፍ ኣሎ፣ ተበጊሰን እዩ ዝበሃል፣ ይምለሳ። ኣብ መጨረሻ መዓልቲ እምባደርሆ በፂሐን ካብ እምባደርሆ ተመሊሰን። ከይደን ተባሂሉ እምባደርሆ በፂሐን ከዓ ተመሊሰን። እምቧ፣ እንታይ ዳሉ እዚ ተባሂሉ፣ እንታይ ዳ ናቶም ኣሰራርሓ እዩ እዚ ንፈልጦ የብልና፣ ንሕና ጥራይ ክንከታተል ኣለና ይብሎ ማለት እዩ። ተስፋ ሚካኤል ኩሉ ግዜ ብጎነይ ኣሎ፣ ምሳይ ኣሎ። ድሕሪ ክልተ ቅነ ተበገስ ኮይኑ ተበጊሰን። ምፅዕነተን ቀንየን። ምፅዕነተን ቀንየን። ድሕሪ ክልተ ቅነ ተበጊሰን ከይደን፣ ከይደን፣ ከይደን። ተስፋ ሚካኤል ሕጂ ከይደን እየን። ከይደን ስለ ዝኾና እዘን ሕጂ ተጠንቀቕ በሎ። ፅፉፍ ሓበሬታ ሕጂ ዕለም። ንግሆ ወፂአን ኣብዚ ናይ ሰዓት 11 ፈረቓን ገለ ክኸውን ከሎ ኣበይ በፂሐን ክፈልጥ ቃኘው ብኸይድ። "እንዴት ነው ጌታዬ?" ኢለ ዝዛርቦ። ሕጂ ኣብ ዓበ ጠጠው ከይበልና ኢና ንኸይድ፣ ኣብ ከረን ጠጠው ከይበልና ኣብ ዓበት ኢና ንኸይድ ይብለኒ። ፅብቕቲ። ከረን ጠጠው ከይበላ ትኺለን ናብ ዓበት ይብገሳ። ሕጂ ቀልሃመት ምስ በፅሓ፣ ኣብ ቀልሃመት ሰራዊት ትፀንሕ ናህና ማለት እዩ። ብምልአን ዳርጋ ይቃፀላ። ድብያ ገይሮምለን። እወ፣ ኣብ ቀልሃመት ዳርጋ ብምልአን ይቃፀላ። ሕጂ ኣይንፈልጦን ኢና ንሕና። ከይደን ናብ ዓበት ከይደን ጥራይ ኢና ንብል ዘለና። ድምፂ ሓፋሽ ሰዓት 9 እዩ። ሰዓት 9 ድምፂ ሓፋሽ፣ ኮብሪፎኮ ሰዓት 7 እዩ። ሰዓት 9 ራድዮ ከፊተ ክሰምዕ ዜና የለን። ዜና ወዲኣ ትጠፍእ። ሓፍ ኢለ ኮፍ ይብል ማለት ካብ ዓራት። ሕጂ በዓልቲ ቤተይ "እንታይ ኮንካ?" ትብለኒ። "ኖ፣ ኖ፣ ዋላ ሓንቲ" ይብላ። ኣነ ከይደን ኢለ ሓሊፈን እየ ዝብል ዘለኹ። ድሓር መስለኒ ኣነ፣ ወይኒ ገረዝግሄር እያ መስለኒ። ክትረኽባ ትኽእል ኢኻ መስለኒ። ድንጉ ዝመፀና ሓበሬታ ትብል ሻዓ። ጅግና ህዝባዊ ሰራዊትና ቃፍላይ ናይ ፀላኢ ኣብ ቀልሃመት ኣብ ሓሙሽቲ ለዊጥወን። 59 መኪና ኣብ ሓሙሽቲ ተቐይረን ትብል። እንታይ ትብል ሕጂ ስኻ? መዓስ እዩ? 81፣ 82 ኣፅርያ ኣብያ። ኣብ ሓሙሽተ ቀይርወን ምሰለት፣ ስጋዕ፣ ክስታይ ገይረ፣ ነብሰይ ከም ገለ ኮይንኒ ደገ ወፂአ፣ ካንቸሎ። ሰበይቲ እንድሕር ተሓጒሳ እንታይ ትብል? እልል፣ እልል፣ እልል እያ ትብል። ሰብኣይ እንታይ ይብል? ሰብኣይ ድብሎ የብሉን። ኢለ ተጠሊዐ ኣብ ካንቸሎ ወፂአ። ኢለ ተጠሊዐ፣ ብምሉእ እቲ ካንቸሎ ወፂኡ፣ "እንታይ ኮንካ?" "ኩርምተይ ሓሚሙ።" "ኩርምተይ ሓሚምካ?" "ኡይ፣ ኡይ።" በዚ ሕዙኒ ገለ ኮፍ ኣቡልኒ። ብእውነት ናይ ብሓቂ ኣብ ሰዓቲ እንታይ ይረኣየካ? እቲ ተጋዳላይ ከም ተኒስ እንዳነጠረ ናብተን ናብተን ከንድደን ከሎ ይረኣየካ። ኡይ፣ እንደገና ተስየ። ሒዞም ኮፍ ኣቡልኒ። "ኣታ ኣረቂ መድሃኒት" እዩ ኢሉ ሓደ ካብኣቶም እንዳጎየ ከይዱ ኣረቂ ፍንጃል ገይሩበኒ። ገብር ቁጭ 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 ቁጭ። "ኣንታ ሓኪም መን ኢልካ፣ መን እብሉኻ ወደይ እስኻ? ሕሽኒ እምበሪ" ይብሎ። ብኸምዚ ተካል ኣምሲናዮም። እቲ ጉዳይ ሓበሬታ ብኸምዚ መፂኡ፣ ድሓር እናዞንለ እናበለ 59 መኪና ኣብ ሓሙሽተ ከም ተቀየራ፣ እቲ ስርሒት ዕዉት ከም ዝነበረ ኣስመራ ሙሉእ ተዘርጊሑ ማለት እዩ። ኣቶ መስፍን፣ ሰለስተ ሰባት ጠቒስካ ጸኒሕካ። ሓደ፣ መምህር ተስፋንኬል ወይ ኣቶ ተስፋንኬል፣ ካልኣይ ኣለም ኢልካ፣ ሳልሳይ ከኣ ተኽለ ደብረጽዮን ኢልካ። እዞም ሰባት ሕጂ ንስኻን ተስፋንኬል ኢኻ እቲ ሓበሬታ ትህብ ነርካ። እዞም ሰባት እዚኦም እንታይ እዮም ነይሮም? ምሳኹም ርክብ ነይርዎም፣ ግን ከመይ ዝበሉ እዮም? እስከ ብዛዕባኦም ቁሩብ ንገረና። እዚ ተኽለ ደብረጽዮን ኣብቲ መጀመርያ ክውደብ ከለኹ ኣብ ድኳኑ ከይደ 10 ቅርሺ ዝኸፈልኩላ እያ። ብኸምዚ ኢና እቲ ርክብና ማለት እዩ። ኣብዛ ግዜ እዚኣ መምህር ኣለም ሃብተ ከዓኒ ናና ሓላፊ ኮይኑ ብኡ ኢና ንኸይድ ማለት እዩ። ኣኼባ ክህሉ ከሎ ኣብ ገዝኡ ንእከብ፣ ዕዳጋ ሓሙስ እዩ ገዝኡ፣ ወይ ገለ ሓበሬታታት ክመጽእ ከሎ ሓበሬታ ዝህበና ማለት እዩ። ድሓር ምስዚ ክዛረቦ ዝጸናሕኩ ዝተተሓሓዘ ስራሐይ ምስ ካልእ ክድብልቁኒ ስለ ዘይደለዩ፣ ንበይነይ ተስፋንኪኤል ድሕሪ ሕጂ ምሳይ ጥራይ ርክብካ ኢሉ ካብኡ ስሕበኒ ማለት እዩ። ምስኡ ኣቋሪጽኩም ማለት እዩ? ኣቋሪጸ፣ ምስ በዓል መምህር ኣለምን ምስ ተኽለ ደብረጽዮንን ኣቋሪጸ። ሕጂ ምስ መን ኮይነ? ምስ ተስፋንኪኤል ጥራይ ኮይነ። እሱ ምሸት ምሸት፣ ምሸት ምሸት ኢና ንራኸብ። ዝወዓልክዎ፣ ዝተንቀሳቐስክዎ ኩሉ እዚ ሓበሬታ ይነግሮ ማለት እዩ። ንሱ ከኣ ናብቲ ድምልከቶ ኣካል የመሓላልፍ። እዚኦም ድዮም ወዲቦምኻ ኣብቲ 76 ምስ ህዝባዊ ሓይልታት ክሰርሕ ዋላ ካልኦት ነይሮም? ኖ፣ ኖ፣ ነይሮም። ሕጂ እንታይ፣ ጸጋይ ዝበሃል ዓርከይ ነይሩ። መጀመርያ ከፋልጠኒ ብሓፋሽ ውድባት ጸጋይ ተኽለማርያም፣ እሱ እዩ መጀመርያ ተወዲቡ፣ ብድሕሪኡ ንዓይ ይወስደኒ ማለት እዩ። ሕጂ ስለ ዘይነበረና መጀመርያ ብሰሊ ከም ዘልጎኻ፣ ብድሕሪኡ ምስቲ ስራሐይ ተተሓሒዙ ካብቲ ጉጅለ ስሒቦም ምስ ተስፋንኪኤል ጥራይ ከም ዘንቀሳቐስ ገይሮምኒ። እዚኣ ናይ ኤክስፖ እዚኣ እያ ማለት እዩ። ናይ ቃኘው ነጊረካ እየ። እተን መካይን ዕጥቅን ስንቅን ጽዒነን ዝመጻ እውን ሓሙኽሽቲ እየን ኮይነን። ሕጂ ናብተን 59 መካይን ተቓጺለን ብድምጺ ሓፋሽ ከኣ ሰሚዐ ኢልካ ማለት እዩ። ብድሕሪኡ ኣብቲ እቲ ጀነራል ከኣ ፋኒወን እዩ። 200 ዝኾና መካይን ኢኻ ኢልካ ነይርካ እሞ፣ እንታይ ግብረ መልሲ ነይሩ? ንኣብነት ንጽባሒቱ ስራሕ ክትኣቱ ኢኻ፣ ምስቶም ኣዘዝቲ እውን ክትራኸብ ኢኻ፣ ምስቶም ኣብኡ ዝነበሩ ናይ ደርጊ ኣዘዝቲ። እንታይ ነይሩ እቲ ግብረ መልሶም? ወይ ኣብ ገጾም ዝረአ ወይ እንታይ ይብሉ ነይሮም? ጓሂ ነይርዎ። ዋላ ኣነ እውን እኮ ይጉህየ። ኣነ እውን እቲ ውሽጠይ ዳሉ ካልእ ዝዛረብ ዘሎ እምበሪ፣ ደገይ እኮኒ እዚ ኩሉ ከምዚ ጌርና፣ ከምዚ ጌርና ኢልካ ትዛረቦ ነገር ኣሎ። ከም ጉሂ ኮንካ ኢኻ ትቐርብ። ከም ሕጉስ ኮንካ ኣይትቐርብን ኢኻ። እንታይ ኢሎም ንሶም ገለ ካብቲ ዝብልዎ ነበሩ? ዝክሮ ተሎ። ዝገበርዎ ደኣ ናይ ውሽጦም ሕመት ተኸዲኖም እንድዮም። እዚ ክስታይ እዩ፣ ግን ንዓኻ ክነግሩኻ ኣይክእሉን እዮም። ንዓኻ ስጋዕ ክንዲ እቲ ትጓየኦምን ሕርቃኖምን ክነግሩኻ ኣይክእሉን እዮም። ግን ይረኣየካ ኣብቲ ገጾም፣ ኣብቲ ሸበድበዶም ናይ ኦፊሳቶም ይረኣየካ እዩ። ይኸዳ ከም ዝነበራ ሓበሬታ ረኺቦም ኣለዉ ተጋደልቲ ኢሎም ጥርጣረታት ገለ ኣይሕድሩን? ዋላ ሕጂ ክስታይ እንድዩ፣ እቲ ህዝቢ ኤርትራ ሲ ኩሉ ዕጡቕ፣ ኩሉ ጅግና፣ ኩሉ ንውድቡን ንሃገሩን ዝስለፍ ዝጎይ እዩ። ሕጂ ኣነ ዝነበርኩዎ ቦታ እየ ዝነግር ዘለኹ እምበሪ፣ ዋላ ብገለ ኩርናዓት እውን እኮ ምሳይ ከምኡ ድጎዩን ዝነግሩን ድጓየዩን ነይሮም ክህልዉ ይኽእሉ እዮም። እዚ ንበይነይ ኣነ ገይረዮ፣ ንበይነይ ከምዚ ኮይነ ክትብል ኣይትኽእልን ኢኻ። ህዝቢ ኤርትራ ብምሉእ ሰብኣይ ምስ ሰበይቲ ሲ ንውድቡን ንሃገሩን ዘይሰርሐን ዘይጎየየን የለን። ስለዚ በብኹርንዑ እቲ ሓበሬታታት ክመጽእ ይኽእል። ግን እቲ ናትና ሓበሬታ ዝነበረ እዚ እዩ ንማለት እዩ እምበር፣ ኩሉ ህዝቢ ኤርትራ ስሉፍ፣ ኩሉ ዕጡቕ፣ ኩሉ ጉይ ይጎየ እዩ። እዚኣ ሕጂ ሓንቲ ካብተን ፍጻመታት እያ፣ እዛ ናይ 59 መካይን ምቅጻል ንብለን ዘለና። ካልእ ዓይነት ንጥፈታት ከ እንታይ ነይሩ? ካልእ ሓበሬታት፣ ዝኾነ ነገር ምንቅስቃስ ናይ ትራንስፖርት እንዲ ናተይ። ኣነ ናይተን መካይን ሓላፊ ማለት እየ። እዚኣ ተባላሽያ ክትከይድ ኣይትኽእልን እያ፣ እዚኣ ክትከይድ ትኽእል እያ በሃላይ ኣነ እየ ድውስን ማለት እዩ። እተን ጥዑያት ጥዑያት ቀሪበየን ምስ ቀረብወን ምጽዓንወን ከኣኒ ናበይ ይኸዳ ንምርካብ እያ። ሕጂ ንምሳሌ ባጽዕ ምስ ተኸፍተ፣ መንጎ እምባትካላን መንጎ ጊንዳዕን ዝስራሕ ዝነበረ ስርሒታት ናይ መኪና ዓብዪ እዩ። ዓብዪ። ብኡ ሲ ዳርጋ ሰሙን ኣይትጸንሕ ናይ መኪና መካይን ክቃጸላ። መካይን ይቃጸላ ይለዓላ፣ መካይን ይቃጸላ ይለዓላ። ዋ፣ ሕጂ ተስፋንኬል፣ እወ፣ እዚ ኩሉ እዚ ውድብ መኪና ይቃጸል ኣሎ። ግን ይለዓላ ኣለዋ። ገለ ነገር ክንምህዝ ኣለና ንበሃል ማለት እዩ። እንታይ እቲ ድመሃዝ? ድመሃዝ እታ ዝዓበየት ክሬን ኣብ ቃኘው እያ ትቕመጥ። እዛ ተልዕለኒ እዚኣ ገለ ነገር ክፍጠር ኣለዎ። ሕጂ ገለ ነገር ክፍጠር ተኾይኑ ኣብ ቃኘው ከላ ኣይኮንካን ከተንድዳ። ዝነደዳሉ መኪና ከተልዕል ክትከይድ ከላ እዚኣ ሓበሬታ እዚኣ ተመሓላልፋ። ኣብኣ እያ ትርከብ ንበሃል። መንጎ እምባትካላን መንጎ ነፋሲትን መካይን ነዳሞኒ ከተልዕል ኢላ ትብገስ። ተስፋንኬል፣ እወ፣ እዛ ክሬን ሕጂ ትብገስ ኣላ። ሕጂ እዛ ክሬን እዚኣ ክትምለስ የብላን። ምኽንያቱ ደድ ተሰርሐ ዕዉት ስራሓት ይለዓል ኣሎ፣ ሰብ ኣይሪኦን እዩ። ሕጂ እዚኣ ገለ ነገር ንግበር ይበሃል ማለት እዩ። ጽቡቕ። መዓስ እያ ትኸይድ? ጽባሕ። ጽባሕ ክትከይድ እያ ብርግጽ፣ ብርግጽ። ብርግጽ ካብ ቃኘው ወጺኣ ትኸይድ ማለት እዩ። ትሕቲ እምባትካላ ኣብቲ ኩርባታት ማካይን ከተልዕል ክትጅምር ከላ መጺኦም፣ ምዑታት ተጋደልትና ብኣርበጅ ሃርምዋ ትሓርር። ሕጂ እቲ መልዓል መኪና ገለመለ ብዙሕ ዝሓይለን ተሪፈን ማለት እዩ። እዚ እቲ ካብኡ ሓደ ፍርይ ዝበለ ማለት እዩ። ካልእ ሓበሬታ እንድሕር ኮይኑ፣ ባሮንቱ ኣይተታሕዘትን። መካይን ናይ ሲቪል ኣብኡ ነይረን፣ ሽዱሽተ ሸውዓተ ኮና። እዚአን ኣብ ትሕቲ ስራሕና እየን። ዘይተን ወይ እቲ ኩነታተን ክትፈልጥ ባና እየን። ዘይተን እንድሕር ኮይኑ ኣነ ክልእኸለን፣ ወይ ክሪአን እንድሕር ኮይና እውን ኣነ እየ ዝልእኸለን። ኣብዚ ሰዓት እዚ መን እዩ ነይሩ መሲልካ? ናህና ማናጀር እስቲፋኖስ ሃብተ። እስቲፋኖስ ሃብተ ማለት፣ ሚኒስተር ናይ ንግድን ኢንዳስትሪን ኮይኑ ነይሩ። ሽዑ ናይ ናትራኮ ስራ ኣስኪያጅ ተባሂሉ ካብ ኣዲስ ኣበባ መጺኡ ናህና ሓላፊ ነይሩ። ኤርትራዊ? ኤርትራዊ እዩ። ኣሎ ሕጂ። ሕጂ ሰብ እዚ ባሮንቱ ክኸይድ እንድሕር ኮይነ፣ እሱ እዩ ዓሺጉ ንቃኘው ድበኒ። ቡስጣ ሄሊኮፕተር ጽባሕ ክኸይድ እየ፣ መካይን ከምዝን ከምዝን ኮይነን ክርኢ ኢለ ይኸይድ ማለት እዩ። ደሎ ናይ ባሮንቱ ብሄሊኮፕተር ትኸይድ? ብሄሊኮፕተር እየ ዝኸይድ። ደሎ ናይ ባሮንቱ ዕጥቁ፣ ስንቁ፣ ምንቅስቃሱ ከዓኒ ኣምፅኤ ንተስፋንኬል እየ ድሞ። እ? ተስፋንኬል ነዚ ኣብ ውሽጢ ባሮንቱ ዘሎ ዕጥቂ ናይ ሰራዊት ናይ ደርግ ሓበሬታስ ሒዝካዮ ትመጽእ ማለት እዩ። እወ፣ እዚ መጽእ። ብጽሑፍ ኣይሕዞን እየ። ኣብ ኣእምሮይ ስኢለዮ እየ ዝመጽእ። ኩለን ንነግሮ እሱ ብደላታ የመሓላልፋ ማለት እዩ። ኦኬ፣ እዚ ናይ ባሮንቱ። ዳህላክ። ዳህላክ ሓንቲ ቦጥ እያ ነይራህና። ቦጥ ነቲ ሰራዊት ማይ ትስቲ። እስቲፋኖስ ቦጥ ኣላትና ኣብዚ ከምዚ ርኢና ኣይንፈልጥ ኢና፣ ተባላሽያ ድያ ትሰርሕ ድያ ዘላ ኣይንፈልጥን፣ ስለዚ ዳህላክ ክኸይድ እየ ዝብሎ። ዳህላክ ትከይድ፣ ኦኬ። ኣረ፣ ዝበልክዎ እዩ እስቲፋኖስ። ብጣዕሚ ሃገራዊ እዩ። ሃገራዊ እዩ እውን። ይኸይድ፣ ሄሊኮፕተር ገይረ ዳህላክ ይኸይድ። ዳህላክ ከይደ ነዛ ቦጥ ሪኤ፣ ኣንቀሳቒሰ፣ ፈቲነ፣ ክፍትና ዋላ ስጋዕቲ ሰራዊት ውሽጢ ዘለዎ እንታይ እዩ፣ ከመይ እዩ፣ ኩሉ ስኢለ ከዓ ይመጽእ። ነቲ ዝምልከቶ ኣካል ተስፋንኬል ማለት እዩ ከዓ ይህቦ። ባጽዕ ውሽጢ ባጽዕ። ውሽጢ ባጽዕ። ኣብዚ ነባል በይዝ ህዝባዊ ግንባር ኣሎ። ውሽጢ ባጽዕ ግን ደርጊ እዩ ዘሎ። ኣብ ውሽጢ ባጽዕ መካይን ነይረናና። ነዘን መካይን ክርኢ ኢለ ንባጽዕ ዝኸድኩሉ ግዜ ብሄሊኮፕተር ኣሎ። መዓስ እዩ እዚ ሕጂ ማለት እዩ? 77 ማለት እዩ። ንገለ እዋን ማለት እዩ። ህዝባዊ ግንባርሲ ገለ ክፋል ተቖጻጺርዎ ነይሩ፣ ንገለ እዋን። 77። ውሽጢ ባጽዕ ከዓኒ፣ ደርጊ ኣሎ ማለት እዩ። ሕጂ ኣፍቂደ ብሄሊኮፕተር ንውሽጢ ባጽዕ ነዋል በይ እቲ እንዳ ጨው ማለት እዩ። እቲ እንዳ ጨው ገለ እዚ ሲ፣ እዚ ዕዳጋ ገለ ሲ፣ ህዝባዊ ግንባር ኣለዎ። ነዋል በይ እዝን እዚ ውሽጢ ባፅዕን ከዓ ንደርጊ ኣሎ። ሕጂ ሄሊኮፕተር መፂኣ ኣብታ ነዋል በይ ተውርደና፣ ድሓር ሞቶስካፍ ጌርካ ትሰግር ንባፅዕ። ኣብ ባፅዕ ኩነታቱ፣ ነዋል በይ ኩነታቱን ኩሉ ብሓንጎልካ ስኢልካ ከዓኒ እዚ ንውድብካ ትህባ ማለት እዩ። እቲ ናተይ ዝተዋህበኒ ስራሕ እዚ እዩ። ኣቶ መስፍን፣ እስኻ ከም መካኒክ፣ ብፍላይ ከዓ ኣብ ርእሲኡ ከዓ ሓላፊ ናይተን ንግዳይ ዝኸዳ እውን እስኻ ትቆፃፀረን ስለ ዝነበርካ፣ ሓደ ሓደ ግዜ እውን ኣብ ቃኘው ናይ ምእታው ተኽእሎ እውን ነይርካ። ቃኘው ማለት እዚ ሕጂ መዓስከር ደንደን ዘሎ እዩ። ቃኘው ኣብቲ እዋን እቲ ቀንዲ መዓስከር ናይ ደርጊ እዩ ነይሩ። መኽዘናት ናይ ጠያይት ነይርዎ፣ ናይ ቡምባታት ነይርዎ፣ ናይ ዝተፈላለየ ነይርዎ። ሓይሊ ኤሌክትሪክ ከይተረፈ እውን ኣብኡ እዩ ነይሩ። ገለ ክፋል እዚ ከም ምንጪ ሓይሊ ኤሌክትሪክ እውን ኮይኑ ገልግል ነይሩ እዩ። ኣብዚ ናይ ምእታው ተኽእሎ ነይርካ። ገለ ኣብኡ እውን ዝተፈላለየ ስራሓት ይካየድ ነይሩ እዩ። ክሳብ ምቅፃል ናይቲ ከባቢ ተኻይዱ ነይሩ። ብድሕሪኡ እውን ካልእ ንኣሽቱ ንኣሽቱ ምቅፃላት እውን ነይሩ እዩ። ተጋደልቲ ሰሊኾም ንኣተው ዝገብርዎ ዝነበሩ ምስ ሓፋሽ ውድባት ተረዳዲኦም እሞ ኣብኡታት ከ ገለ ኢድ ነይርካ ዶ? ኣብኡ እወ፣ ኣብኡ እንታይ ይብለኒ ተስፋንኬል፣ ቃኘው ክንኣቱ ኢና። ቃኘው ኣጋይሽ ኣለዉ፣ ሒዝካዮም ትኣቱ ተዳለዎ እዩ ዝብለኒ ማለት እዩ። ሕራይ እቶም ሰባት ክሪኦም ከመይ እዮም፣ ኣብ ጠርጠራ ደይንኣትወሉ ገለ ክኸውን ኣለዉ እቶም ሰባት ኣርእየኒ ንብሎ። ሕራይ ይብለኒ። ኣብ ከምዚ ሎሚ ነጊርንስ ድሕሪ ክልተ መዓልቲ፣ ሕጂ ሎም መዓልቲ ክንኣቱ ኢና ብለኒ። ሕራይ ይብሎ። እሞ ንዓና ኢሉ ኣብዚ ናይ ሹቕ ዕዳጋ ኣሕምልቲ ዘሎ ኣብኣ ይፀንሑና ክልተ መንእሰያት ይፀንሑና። እዚኦም እዮም፣ እዚኦም ቃኘው ሒዝካዮም ትኣቱ፣ ኣነ ከዓ ክኣቱ እየ ይብለኒ። ሕራይ ሕጂ መንእሰያት እዮም፣ ኣይታንቲ ክትብሎም የመልክዓልካ ዝኾነ ነገር። ኣይ ኮምፕላሴን ምፅአ፣ ኮምፕላሴን ገይረሎም ርኢ ተበልኮም በቃ ኣይታንቲ ዋላ ምስቲ ናቶም ፊዚካል ገለ ፅዒናዮም። ተስፋንኬል ኣሎ። እዛ 850 ናተይ እያ። ልክዕ ከም ናይ መንግስቲ ኮይና እያ ትሰርሕ። 77፣ በንዚና ብኣንቶኖቭ ዝመፀ ልክዕ ከምተን ናይ መንግስቲ 20 ሊትሮ ንሰሙን ይወሃባ። ጋራጅ ጋራጅ እያ ትዘውር። ነዚኣቶም ሒዘዮም ቃኘው ይኣቱ። ቃኘው ኣብቲ ገይት ሕጂ መዓት ፈታሽ እዩ ዘሎ። ኣብኡ ግን ፅቡቕ ሌላ ኣለኒ። ቴክኒክ ሓላፊ ምዃነይ ይፈልጡኒ እዮም። ያ ቴክኒሻኑ መጣ ገለ ኢሎም ነቲ ኬላ ኣውሪዶም፣ ምንድን ነው እነዚህ ይብሉኒ ነዞም ሰባት ማለት እዩ። ናይተን መካይን ረዳት እዮም፣ ኣይታንቲ እዮም ኢሎም፣ እሺ ኢሎም ይኣቱ። ኣትየ ኪዳነ ዝበሃል ኮሎኔል ቤት ፅሕፈት ነይርዎ ኣብኡ። ናይ ደርጊ ድዩ? እወ፣ ናይ ደርጊ እዩ። ኤርትራዊ ድዩ ትግራዋይ ድዩ ትግርኛ እዩ ዝዛረብ። ግን ፅቡቕ መዓልካ ኣለና፣ ግን ኣበይ እዩ ወላ ሓንቲ ኣይፈልጦን እየ። ትኽ ኢሎም ፍርቂ ሰዓት ዕድል ሃበና ኢሉ ተስፋኪኤል ናብኡ ይኣቱ ማለት እዩ። እቶም ክልተ ሒዝካዮም ምስ ከድካ እቶም መንእሰያት ሲ? ሒዝዎም ከይዱ። ናብ ኪዳነ ሂብካዮ ማለት ድዩ? ኖ፣ ኖ፣ ተስፋንኪኤል ሒዝዎ። ተስፋኪኤል ምሳኹም ኣሎ? እወ፣ ምሳና ኣሎ። ሒዝዎ ናብቲ ኪዳነ ይኣቱ። ሕጂ ኪዳነን ተስፋንኪኤልን ርክብ ኣለዎም እዩ፣ ከምቲ ዝነበሮ ማለት እዩ። ሒዝዎም ኣትዩ፣ ከይዶም ወፂኦም ካብቲ ኦፊሱ ከይዶም ናብቲ መኽዘን፣ ዓበይቲ መኽዘን ኣሎ ናይ ቃኘው፣ ናብኡ ከይዶም ፍርቂ ሰዓት እዩ ኢልኒ። ኣነ እዛ ፍርቂ ሰዓት ነተን መካይን ክፍትሽ ኣብ ትሕቲአን ኣብ ልዕሊአን ገለ ፀንሕ ሪኦም ኣለኹ። ይመፁ፣ መፂኦም ንኺድ ኢሎምኒ፣ ተሰቒሎም። ኣብዚኣ መብራህቲ ናይ ራድዮ መሪናዮ ናይ ቃኘው እታ መብራህቲ ምስ ወፃእኻ? ምስ ወፃእኩ ኣብኣ ንበፅሕ። ተስፋንኪኤል መፂኡ ብድሕረይ ከምዚኣ ገይሩ ስዕም ኣብለኒ ማለት እዩ። ይህ ተስፋንኪኤል ብሎ ተዓዊትና እንዲና ኣብለኒ። ኦ፣ ፅቡቕ፣ እንኳዕ ተዓወትና። ኣብታ ተበገስናላ ኣብኣ ምለሶም ንዓና ይብለኒ። ኣብኣ ከይደ ብዛ እንዳ ኣሕምልቲ ኮሚደረ ገለ ሹቕ ኣብኣ የውርዶም፣ ኣነ ይኸይድ። ተስፋንኪኤል ምስኦም ገዲፈ ከይደ። ምሸት ድሕሪ ሰዓት 8፣ 8 ገለ ንኸውን ተኹሲ ተጀሚሩ። ተኹሲ ተሉኻ ኣስመራ ብርሃን እያ ኮይና። መዳፊዑ ይህም ይህም እዩ ዝብል፣ መኽዘን እዩ ተቓፂሉ። ሕጂ እንታይ እዩ፣ ከመይ እዩ ትበሃለሉ ሰዓት ኣይነበረን። ራብሻ እዩ እዛ ከተማ ተሓቂና። ምቅጻል ድዩ ጓኒፉ ብቲ መኽዘናት ናይ ቃኘው ማለት እዩ ተቓጺሉ። እወ፣ ሕጂ እንታይ ኢኻ ትጥርጥር መስለካ? ብዛዕታት ዝትኮስ እዮም ገይሮም ወይ እንታይ እዮም ገይሮም? እቲያ ስራሕ ናቶም እያ። ኣነ ክኣቱ ከእትዎም እያ እታ ናተይ ትእዛዝ እምበር። ናትካ ዕማም ሕጂ ከመይ ገይሮም ነቲ ናይ ዋርድያ፣ ምክንያቱ ቃኘው ኣይእቶን እዩ ንፈልጦ እቲ እዋን እቲ ሲ፣ ዝኾነ ክኣትዎ ይክእል እዩ ነይሩ ንቃኘው እሞ ናብኡ ናይ ምእታው እያ ናትካ ስራሕ ነይራ ማለት እዩ። ስለዚ ከመይ ገይሮም ከይተፈተሹ ኣትዮም? ኣይፍተሽን። ኣነ ኣይፍተሽን እየ። ብሓፂሩ መኪናይ ክትመፅእ ከላ የቴክኒሻኑ መኪና መጣች ተባሂሉ ሰላምታ ገብሩለይ፣ ሰላምታ ገብረሎም። ፅቡቕ ርክብ እዩ ዘለኒ። ብሓፂሩ ኣዝዩ ፅቡቕ ርክብ፣ ስጡም ርክብ እዩ ዘለኒ ምስኦም። ዋላ ምስኦም ጥራይ ዘይኮነ ዋላ ምስቶም ሓለፍቶም። ሕጂ ቃኘው ተቃፂሉ ማለት እዩ። ቃኘው ተቃፂሉ። ውሽጡ እንታይ ትሕዝቶ ነይርዎ ኣይፈለጥካን? ኣይፈልጥን። መካይን ተቃፂለን። ፈሊጥካ ኣለኻ ማለት እዩ። እወ፣ መካይን ተቃፂለን። እቲ ብደገ ዝነበራ ከይተረፋ ማለት እዩ። እንታይ ዕንወት ወሪዱ? ዕንወት እሞ ከመይ ጌርካ ኢኻ ግምት ክትገብረሉ ሕጂ? ኣነ እተን ዕጥቅን ስንቅን ጥራይ ፅዒነን ዝመፃ ካብ ኣዲስ ኣበባ መካይን ጥራይ ሸውዓተ ሸሞንተ መኪና ሓደስቲ ኤነትረ ናይ ፅዕነት እየን። ኣብኡ ጥራይ እቲ ዕንወቱ ረእዮ። እቲ መኻዚኖ ብምልኡ ዳመጅ ኮይኑ። እቲ ዕንወቱ እዚ እዩ። እቲ ብረቂ ግን ንሳቶም ፈልጥዎ። ንሕና ናትና ዓወት ማለት እንታይ ማለት እዩ? ተኹሲ ተተኩሱ ነዲዱ። እቲ ብረቂ ውሽጢ ክንዲዚ ዕንወት ገይሩ እኳ ክንብል ዘይኮንና፣ ነዲዱ ተባሪዑ። እዚ እዩ። እስኻ ኣብኡ ኣታዊ ወፃኢ ኢኻ። ኣብ ቤት ፅሕፈትካ ግን ቀንዲ ኸዓ ኣይኮነን፣ ኣብ ዝተፈላለየ ቦታ እዩ ነይሩ። ቤት ፅሕፈተይ፣ ቤት ፅሕፈት ኣለና። ኣነ ቤት ፅሕፈተይ ኣበይ መሲልካ? እዚ ባርኡጎ ሪኢኻ ኣለኻ? ኦፊስ ኣለኒ። ባርኡጎ ኣብቲ ላዕሊ። ኣብቲ ላዕሊ። እዚ ባሕርቲ መስከረም። ባሕርቲ መስከረም። ኦፊስ ኣለኒ። ልክዕ ፅቡቕ ኦፊስ ጣውላ ዘለዎ። ካብኡ ኢኻ ናብ ኩሉ ትንቀሳቐስ፣ ናብተን ሰለስተ ቦታ። ሓንቲ ኣብ ቃኘው እየን ዝፅዕና ኢልካያ፣ ሓንቲ ቪላጆ ነይራ፣ ሓንቲ ሳልሰይቲ ኸበያ ነይራ። ኤክስፖ። ኤክስፖ። ኣብ ሰለስቲአን እየን ዝፅዕና፣ ናብዚኻ ትንቀሳቐስ፣ ንዐን ተረጋግፅ ማለት እዩ፣ ነተን ግዳጅ ዝኸዳ። ሕጂ ዕንወት በፂሑ ኣሎ ኣብ ቃኘው፣ ኣብዚ ሕጂ ማዓስከር ደንደን ንብሎ ዘለና ማለት እዩ። ኣብኡ ዕንወት ምስ በፅሐ፣ ሰባት ከዓ ኣትዮም እዮም። ጥርጣረታት ኣይሓደረን? ካብ ዝገርመካ፣ ኣነ ክሳይ ኣይብለይን። ካብታ ስራሐይ ወፃኢት ብዛዕባ ህዝባዊ ግንባር ይኹን ብዛዕባ ኤርትራ ይኹን ላዕሊ ኢለ ኣይፈልጥን እየ። ብምንም ተኣምር። እታ ትምልከተኒ ስራሕ ንዝምልከቶም ዝሃብኩ ተወዲኣ እያ። ይሰቲ ምስኣቶም ከይደ፣ ምስቶም ዓበይቲ ሰብ ስልጣን የምሲ፣ ሰቲ ገለ፣ ብዛዕባ ውድብ ይኹን ብዛዕባ ናይ ኤርትራ ኣልዒለ ኣይዛረብን እየ። ብምንም ተኣምር። ሕጂ እዚ ፅቡቕ ናተይ ክሳይ ነይሩ ማለት እዩ። ካልእ እዞም ኣውቲስቲ ክእከቡ ከለዉ፣ ክመፅእ ከለኹ ወፖ እዮም ዝኸቡኒ። ክመፅእ ከለዉ እንዳጎዩ መመኪንኦም እዮም ዝኸዱ። ክመፅእ ከለኹ ኣነ ፍሽኽታ ገለ የብለይን፣ ስቕ ኢለ ስራሕ ጥራይ ዝሰርሕ። ጃሱስ መፂኡ፣ ጃሱስ መፂኡ፣ ጃሱስ መፂኡ ኢሎም ይቀናጠዉ። ጃሱስ ይብሉኒ። እቶም ኤርትራውያን ኣውቲስቲ ጃሱስ መፂና፣ ጃሱስ መፂና ኢሎም ከይዶም ኣብ መኪናኦም ይጎዩ። ሕጂ ከም ተሓባባራይ ናይ ደርጊ እዮም። ናይ ደርጊ እዮም ዝገብሩኒ። ይገርመካ፣ ጃሱስ መፂኡ ኢሎም ይቀናጠዉ፣ እሰምዖም እየ። ውሽጠይ ዕግበት ይህበኒ። ውሽጠይ ይዓግብ ናይ ብሓቂ። ጃሱስ ክብሉኒ ከለዉ ሕጉስ ይብል። ስለ ዘይጥርጠር ማለት እዩ። ነብሰይ፣ ኣነ ነብሰይ ስለ ዝኣመንክዋ ይሕጎስ። እቲ ፀላኢ ዋላ ሕጂ፣ ደርጊ ማለት እዩ ፀላኢ ናተይ ሽዑ፣ ጃሱስ ክብሉኒ ከለዉ ይኣምነኒ ኣሎ ማለት እዩ። እወ፣ ዝያዳ። እምነት ይገብር። እወ፣ ንኸይጥርጠርሲ ዝያዳ ትሕገዝ ኣለኻ። እወ፣ ዝያዳ ሕገዝ ኣለኹ። ብከምዚ ይንቀሳቐስ ነይረ። ፅቡቕ ነይሩ። ናይ ብሓቂ ፅቡቕ። እዚ ሕጂ ንክንደይ ዓመታት ሰሪሕካሉ? ኣሲ ገለ ካብታ ዓበይቲ ፍጻመታት እንዲ እዚ ክንደይ ዓመታት ትኸውን ተሓበሬታ ሂብካ ማለት እዩ ምስ ህዝባዊ ሓይልታት፣ ድሓር ከዓ ህዝባዊ ግንባር? እወ፣ ሕጂ ኣበይ ይመስለካ እቲኣ ተበላሸወትና? ኣብ 81 ዲ 82 ዳዊት ወልደገርግስ ዝነበረሉ ኣብዚኣ መስመር ሓፋሽ ውድባት ናይ ብሓቂ ተበላሽና። በብኩርንዑ ማለት እዩ። ገለ መሰናኽል ብሓደ ቦታ በዚ ናይ ማሕበር ሰራሕተኛ ድዩ ገለ ተፈጢራ። እዚ ዳዊት ወልደገርግስ እዚ ናይ ኢሰፓ እኮ ኢሰፓ ገለ ሓላፊ ዝነበረ ማለት እዩ። እንታይ ኢሉ ይእውጅ? ዓቢ ዝሰርሐ ንእሽቶይ ዝሰርሐ መፂኡ ዝተጋለፀ ናፃ እዩ ይብል። ኣኼባ ማዘጋጃ ቤት ትገብር። ህዝበይ ናፃ ኢሉ ኢላ እታ ገንዘብ ትኸፍል ነበረት ድያ ወይ ከምዚ ሓበሬታ ትህብ ነበረት ድያ? መስመር ተበቲኹ እዩ ሽዑ፣ ናይ ብዙሓት ሰባት መሳምር ተበቲኹ እዩ። ኣነ ከምዚ ገይረ ከምዚ ሰሪሐ ክትብል ንማዘጋጃ ቤት ጉያ ኮይኑ፣ ኣታ ጠጠው በሉ፣ መስመር የብልኩምን፣ መስመር ተበቲኹ እዩ፣ ዋላ ሓንቲ ትፈልጠልኩም የብልኩምን። ክንደይ ሰብ ተባላሽያ ከይዳ። እንታይ ኮይኑ እዩ ተበቲኹ? ስርሒት ተረኺቡ እዩ። ጸላኢ ደርጊ ረኺብዎ እዩ። ሕጂ ኣብታ ሰዓት እቲኣ መብዛሕትኦም ዝወፁ እቶም መራሕቲ ናይ ሓፋሽ ውድባት ሽዑ እዮም። ንሜዳ ወሪዶም። እወ፣ በዓል ተስፋንኪኤል፣ ተስፋንኪኤል ገዝኡ ገዲፉ ምሳይ ኣብ ገዛይ ሓዲሩ ንግሆ ኣብዚ ናይ ዓዲ ስሄል ኣብፂሐዮ፣ ከይለኣኩልካ ከይትነቓነቕ ወይ ክወፅእ ኢልካ ወይ ገለ ኢልካ ከይትሓስብ መስመር ተበቲኹ እዩ። ሰኢልካ ስራሕካ ጥራይ ስራሕ ኢልኒ ከይዱ። ኣብፂሐዮ ከይዱ ብሰላም ኣትዩ ማለት እዩ። ሕጂ ኣብዛ እዋን እዚኣ እቲ ሓፋሽ ውድባት ናይ ብሓቂ ዝተባላሸወ ኣብኡ እዩ። ስለ ዝተቃልዑ ድዮም ማለት ሲ፣ ዳዊት ወልደገርግሽ ተቃልዑ ናፃ ክትበሃሉ ኢኹም ስለ ዝተባህሉ ሲ፣ ብዙሓት ካብቶም ሓፋሽ ውድባት ዝነበሩ ሽዑ ኣነ ከም ዝገብር ነይረ ኢሎም ስነ ስራሕ ገዲፎሞ ማለት ድዩ? እወ፣ ተታሒዞም ግን ዝተታሕዙ ነይሮም እንድዮም፣ ተታሕዙ ነይሮም እዮም። ተታሕዙ ምስ ተታሕዙ ሽዑ፣ ክንደይ ፈዳይን ነይሮም ተታሕዙ፣ ዝቐተልዎም። ኣብታ ሰዓት እቲኣ ሽዑ ዳዊት ወልደገርግስ ነዚኣ ምሕረት እዚኣ የምፅእ። ዓብዪ ስራሕ ንእሽተይ ስራሕ ሰብ ዝተጋለፀ ናፃ እዩ ይብል። ስለዚ ኣብ ሰንኮፍ ዝፀንሐስ ኢዱ ሂቡ ማለት እዩ። ኣብ ሰንኮፍ ዝፀንሐ መዓት ከይዶም እምበሪ። ኣታ ግደፉ ተበልካ ገለ ተልካ ባእሲ ክንደይ ህውከት መፅዩ። ደሓር ምስ ኣነ ከም ዝሰርሕ ነይረ ኢሎም ተቃሊዖም ማለት እዩ። ምሕረት ከዓ ገይሩሎም ደርግ ማለት እዩ። እወ። ብሰላም ግን ክነብሩ ይኽእሉ ማለት እዩ። ኣስመራ እንዲዮም ነይሮም፣ ኣስመራ ብሰላም ክነብሩ ይኽእሉ ወይ? ነይሮም ዋላ ኣለዉ እውን፣ ዋላ ነይሮም ዋላ ኣለዉ፣ ትሪኦም ኢኻ። ህዝባዊ ግንባር ዋላ ሓንቲ ይበሎምን ሽዑ ማለት? ዋላ ሓንቲ ይበሎምን። እንታይ እሞ ክብሎም? ዋላ ሓንቲ ይበሎምን። ከምዚ ሓሊፉ። ብድሕሪኡ ከመይ ቀፂልካ? ዶ ዋላ ሽዓ ተበቲኻ? ብድሕሪኡ ተስፋንኪኤል ምስ ወፀ መስመር ተበቲኽኒ። መስመር ተበቲኹ፣ እሱ እውን ኣይለኣኸለይን። ድሕሪ 2 ዓመት ድያ ዓመት ፀኒሐ ካልእ መስመር ከፊተ፣ እዚኣ እዛ መወዳእታ ተንቀሳቒሰ። እዛ ካልኣይቲ መስመር እንታይ እያ? ካልኣይቲ መስመር ከዓ ከማ ሓበሬታ እያ። ሓበሬታ እያ ናተይ። ኣብ ጭማድ ነይረ፣ ካብ ጭማድ ኣብዚ፣ ማሕበር ረድኤት ኣትየ፣ ያው ናይ መካይን ሓላፊ ማለት እየ። ከምቲ ናይ ጭማድ ዝነበረ ኣይኮነን እቲ ስራሕ። ድሓር፣ ዋላ እቲ ውድብ እውን ሓይሉን በርቲዑን፣ ዳርጋ ንፀላኢ ዝሰዓረሉ እዋን ማለት እዩ። ኣብ ከምኡ ምስ ኮነ፣ ከምቲ ናይ ቅድም ምንቅስቃስ እኳ ተደይኮነ፣ እቲ ሓበሬታ ግን ቀፂለ እዩ። ኣብዚ ዳሕረዋይ ሕጂ እቲ ሓበሬታ ተመሳሳሊ ናይተን እቲ ግዳጅ ኣየቋረፀን እንድዩ? ምክንያቱ ዋላ ናይ ሲቪል ይኹና ናይ ገባር ይኹና እተን መካይንሲ ንወተሃደራዊ ተልእኾ ወይ ወፍሪ ተባሂለን ግዳጅ ይኸዳ ነይረን እየን። ቀፂሉ እዩ ክሳብ መወዳእታ? ቀፂሉ እዩ። ስለዚ እቲ ሓበሬታ ትህብ ነይርካ ማለት እዩ? እወ፣ ሓበሬታ ኩሉ ግዜ ነይራ። ርክብካ ከመይ ቀፂሉ ምስቶም ሰበ ስልጣን ናይ ደርግ? ፅቡቅ፣ ፅቡቅ፣ ናይ ብሓቂ ፅቡቅ። ኣይጠርጠሩኻን? ፍፁም። ኣነ ከምዚ ዝብለካ ይጥንቀቕ እየ። ሌላይ ከዓኒ ኣፀቢቐ እየ ዝቐርቦም። ኣፀቢቐ ክሰቲ፣ ክበልዕ፣ ዋላ ገዝኦም ይኸይድ። ንጥርጣረ ዝበሃልሲ ዋላ ሓንቲ የብለይን። በላዕ ሰታይ ብገዝኦም፣ ዋላ ኣብዚ ገዛ ይዕድሞም። ሕጂ ናብ ከምኡ ጠርጠራሲ ዳርጋ ኣይወዓልኩን። ሰለስተ ሰባት እቲኦም ምሳኻ ዝራኸቡ ነይሮም ካብ ፈለምኡ ከምዞም ዝነገርካና ማለት እዩ። ኣብቲ መጀመርያ ሓደ መምህር ተስፋንኪኤል እዩ፣ ሓደ ኣለም እዩ መምህር ኣለም፣ ሳልሳይ ከዓ ተኽለ ደብረፅዮን ዝበልካ እዩ። ብፍላይ ከዓ ምስ ተስፋንኪኤል ከዓ ነዊሕ ሰሪሕኻ። ብድሕሪኡ ምስ መን ኮይኑ ርክብካ? ንኣብነት ዝሰርሕ ነይረ እንድሕር ኢልካ ኣብቲ ዳሕረዋይ ተስፋንኪኤል የለን፣ ምስ መን ቀፂልካ? ብድሕሪኡ ከመይ ተቐፂላ መሲልካ? ንዓዲ እየ ከይደ። ብዓዲ ክቕፅል ስለ ዘለኒ፣ በዓል ሰሎሙን መብራህቱ በሃሉ፣ እቲ ከባቢ ዝነበሩ ማለት እዩ። ኣነ ከምዝን ከምዝን ነይረ። ሕጂ ግን መስመር ተበቲኽኒ፣ ከምዚ መስመር በዚ ክሕድስ እየ። ፅቡቅ፣ ፀገም የለን። ብኡ ቀፂለ እቲ ዘሎ ሓበሬታ ይህቦም ማለት እዩ። ካብ ኣስመራ ንዓዲ ትኸይድ ነይርካ? ካብ ኣስመራ ይመላለስ እየ። ቀረባ ድዩ ዓድኻ ነይሩ? ተራእምኒ። ተራእምኒ። ካብ ኣስመራ ኣብ ተራእምኒ ከይድካ ሓበሬታ ትህቦም? ሓበሬታ ቦም ወይ መፁን እዮም ንሳቶም እውን። ወይ እሶም ካብ ተራእምኒ ነስመራ ኣትዉ? እመፁ፣ መላለሱ፣ ድሓር ደሓን እንዲ ኮይኑ ትራንስፖርት እኸዶም መፁኒ። ዋላ ምስቶም ሓለፍቲ ናይቲ ከባቢ ይራኸብ፣ ጨርሾም ሓለፍቲ በዓል ናይቶም ምስኪናይ ኪዳነ ዝበሃል ነይሩ ሓላፊ ኣብቲ ከባቢ ደቀ ምሓረ ዓዱ ይራኸብ ምስኦም። ዘሎ ሓበሬታ ይህብ። ስራሐይ እዚ እዩ ማለት እዩ። እዞም ምሳኻ ዝሰርሑ ዝነበሩ ወይ ንስኻ ምስኦም ትሰርሕ ነበርካ ኣብ ሃገራዊ ጉዳይ፣ ኣብ ሰዓት እዚ በይ ኣለዉ? መምህር ተስፋንኪኤል ተሰዊኡ እዩ። ኣብ ሜዳ? ኣብ ሜዳ። ሕጂ ኣፀቢቐ ሓቲተሉ ብሕማም እዩ ተሰዊኡ። ኣብ ሜዳ ተሰዊኡ? እወ። እዚ ሰብ እዚ ኣዝዩ ከቢድ ምስጢር ናይ ከተማ ዝነበሮ እዩ። ሒዝዎ ተቐቢሩ። ኣነ ብጣዕሚ ዘጉህየኒ እዚታት እዩ። መዓት ምስጢር ናይ ከተማ እዩ ዝፈልጥ። መምህር ኣለም ኣሎ፣ ኣብ ኣሜሪካ ኣሎ። እሱ ኣዝዩ በሊሕ፣ ኣዝዩ ካብቲ ብልሕነቱ ሓደ ግዜ ክነግረካ፣ ኣብዚ እንዳ ዓሳ ባር፣ ባርመን እያ፣ እዞም ዓፓን መፂኦም ንኩሉ ሰብ ዝቐተልዎ ቢልያርዶ እንዳተጫወቱ፣ ባር ኣማኑኤል ገለ እያ ትበሃል ነይራ ሽዑ ከላ እታ ባር ገለ። ሕጂ ምስኡ ዝነበረ ሰብ ናይ ሓፋሽ ውድባት ዝሰርሕ ማለት እዩ። እዚ ሰብ እዚ ቀትሪ ዝተዋሃብዎ ወረቐት ኣብ ጭሙቕ ይገብራ። እቲ ሓፋሽ ውድባት ማለት እዩ። ኣብ ጭሙቕ ገይርዋ መምህር ኣለም ከይዱ፣ ንሱ ናብታ ባር ኣማኑኤል ከይዱ። ኣብ ባር ኣማኑኤል ኩሉ ሰብ ረጊፉ ቀቲሎሞ። ከይተላዕሉ ሓዲሮም። ንግሆም ክለዓሉ እዮም ምስ ተባህለ መምህር ኣለም እንዳጎየ ናብታ ባር ኣማኑኤል ከይዱ። ገንፂሉ ገንፂሉ ኣለልይዎ። ጫምኡ ኣውፂኡ ነታ ወረቐት ኣውፂእዋ ከይዱ። ካብቲ ሬሳ? እወ፣ ካብ ሬሳ ኣውፂእዋ ኸይዱ። ስጋዕ ከምዚ ዝሰርሑ እዮም በዓል መምህር ኣለም። እዚ ሕጂ መዓስ እዩ? እዚ ሕጂ ናይ ሰብዓን ክንደይን እዩ እዚ ግፍዒ እዚ? ደርጊ ዝገብሮ። 75 ድዩ 76? ኣብታት 75 ይመስለኒ። ማለት ዝያዳ ዝረሸኖም ደርጊ 75 እዩ ነይሩ ባር ኣማኑኤል። ብዘይካ እዚ እውን ካልኦት እውን ብጎኒ ብመስመር ትሰርሑ ነይርኩም። ንኣብነት ተኽለ ደብረፅዮን ኢልካ ነይርካ፣ እቲ መጀመርያ ገንዘብ ተዋፅኡ ነበርኩም፣ ኣዋፂኡ ዝሰድድ ነበረ። እሱ ቤላ ሕጂ ተኽለ? ተኽለ ኣሎ ዶ? ተኽለ ብዝቐረባ እዋን መይቱ። እወ። ሕጂ እንታይ ድዩ? እዘን ኩለን መኪና ኮንጎ ፅዒነን ካብዚ ከተማ ዝወፃ ዝነበራ፣ ፈቐዶ ጋራጃት ዝወስድወን ዝነበሩ፣ ኩሉ ስርሒት እዚ፣ እቲ ሓበሬታ ብኣና እዩ ዝሓልፍ። ሕጂ ብኣና ክብል ከለኹ፣ ህዝቢ ኤርትራ ኣሎ ኩሉ። ካልኦት እውን ሓበሬታ ዝህቡ ነይሮም ክኾኑ ይኽእሉ እዮም። ህዝቢ ኤርትራ ጓል፣ ወዲ፣ ሰብኣይ፣ ሰበይቲ፣ ብሓፋሽ ውድብ ዘይንቀሳቐስ ሰብ ኣይነበረን ክብል ደልየ። ስለዚ ንሕና እቲ ሓበሬታና እዚ፣ ካልኦት ከዓ ብካልእ ኩርናዓት ከዓ ዝህቡ ነይሮም ክኾኑ ይኽእሉ። እዋ፣ ግድን፣ ንሱ ደኣ ዳርጋ ብምሉእ ህዝቢ ተወዲቡ ስለ ዝነበረ፣ እታ ዓቕሚ፣ እታ ሓበሬታ ንስኻ ንኣብነት ሕጂ ምእታው ነይራ ስራሕኻ፣ ቃኘው ተሪእንያ። ኣብ ውሽጢ ግን፣ ካልእ ኮሎኔል እዩ ተቐቢሉኩም። ምስ ደርጊ ትሰርሕ፣ ግን ነቲ መኽዘን ከዓ ዝፈልጦ ዝነበረ እሱ እዩ ቢሉ። ነቲ ናይ ምቅፅፃል ናይ TNT ምእታው ተኮይኑ ከዓ እቶም ተጋደልቲ እውን ኣትዮም ማለት እዩ። ስርሒት ከዓ ኣብኡ ኣፃዊዶም ከይዶም ማለት እዩ። ሕጂ ነናትካ ስራሕ እዩ ነይርዎ እቲ ዋላ እቲ ፀቢብ እዩ እውን፣ እቲ ውዳበ እውን ከም ዝመስለኒ ፀቢብ እዩ ነይሩ። ኣባኹም እቲ ውዳበ ከመይ ነይሩ? ንስኻ ንተስፋኪኤል ጥራሕ ዲኻ ትፈልጥ ነይርካ? ንዓይ ምስ ካልእ ከይራኸብ ክስታ ገይሮም ነይሮም። ምስቲ ዝነበረኒ፣ እወ። ድሓር ሓደ ግዜ፣ ብኣንቶኖቭ ጥራይ ዝመፅእ ዕጥቅን ስንቅን ነይሩ፣ 77 ማለት እዩ። ሽዑ፣ መምህር እስቲፋኖስ ሃብተ ማናጀር ናህና እዩ። ስራሕና እዚ ናይ ባርእጎ እዚ ውሽጢ ጥቃ ኮመርሻል ባንክ እዩ። ናህና መካይን እየን ካብ ዕጥቅን ስንቅን ካብ ኣንቶኖቭ ኣውሪደን ኣብ መኻዚኖ ደእትዋ። ሓደ ሰብ ኣውቲስታ ኣውሪደ፣ ባዕለይ ኣውቲስታ ኮይነ ኣብ ኣርሚ ኣቪዬሽን እዩ ዝራገፍ፣ ታሕተዋይ ኤርፖርት ማለት እዩ። ኣውቲስታ ኮይነ ካብ ኣንቶኖቭ እንዳውረድኩ ኣብ መኻዚኖ የእቱ ነይረ። ኣውቲስታ ኮይነ። ተራ ኣውቲስታ ኮንካ ባዕለይ ክሕዛ ኢልካ ማለት እዩ። ኣብኣ ኮይነ ከዓ ነተን ማካይን ውሑዳት እየን ነይረን ሽዑ። እንዳ ክስቶ ጋራጅ ኪድ፣ እንዳ ክስቶ ጋራጅ ኪድ፣ ዕሪ ገለ ጥራይ እንዳታ ትእዛዝ፣ እንዳ ክስቶ፣ እንዳ ክስቶ ኪዱ ጥራይ ይብሎም። ኣነ ኣውቲስታ ኮይነ ዝዓበየ ግዜ ዘሕለፍኩዎ ከዓኒ ኣውቲስታ ኮይነ ኣብ ኣርሚ ኣቪዬሽን። ብኡ ዝኣቱ ሰራዊት፣ ብኡ ዝኣቱ ዕጥቂ፣ ብኡ ዝኣቱ ምንቅስቃስ ከዓ እዚ ናተይ ነይሩ። ናትካ ስራሕ ነይሩ፣ ሓበሬታ ትህብ ማለት እዩ ንዝምልከቶ። እንታይ ፀገም ኣጓኒፍካ ዶ ፈልጥ? እወ፣ ፀገም ከምዚ ጭብጥታት ተታሒዝኒ ኣይኮንኩን። ብባእሲ ተታሒዝኒ። ድሓር ነዞም ዓፋንጓድ ገለ ነጊሮም ኣሲሮምኒ። ኣብ ማርያም ግባ ኣትየ። ማርያም ግባ ኣትየ ቁሩብ እዩ፣ ብዙሕ ኣይኮነን። ስጋዕ ን2 ዓመት ኣብ ርእስኻ ድበሉኒ ሰዓት ነይሩ። ግን እዚ ጀነራል ዝብለካ፣ እንዴ፣ ይሄማ አብዮታዊ አይደለም እንዴ? ምንድን ነው እናንተ እንደዚህ ትገበሩ ኢሉ መፂኡ ውፅእኒ። ብጥርጣረ ድዮም ኣሲሮምኻ ነይሮም? ብጥርጣረ ደይኮነ እንታይ ኢሉ፣ ምዚ ናይ ምውፋር ይበኣስ ማለት እዩ። ጌታቸው ስሙ ኣምሓራይ እዩ። ኣይሰርሕን እየ ኢለ ንገዛ እየ ድኸይድ። እሱ ሽዑ፣ ብኣሁኑ ግዜ፣ ብቀይ ኮኮብ ዘመቻ ገለ ገለ ኢሉ ነዚኦም፣ እዋን ሻድሻይ ወራር ማለት እዩ። እወ ኢሉ ይነግሮም። ኣነ ተባኢሰ ገዛ እየ ኮፍ ኢለ። ሕጂ በቲ ትግርኛ እንታይ ማለት እዩ? እዚ ኣብ እዋን ሻድሻይ ኣብ እዋን ኩናትን ክስታይን ከለና ሲ ስራሕ ገዲፍዎ ይኸይድ ገለ ኢሉ እዩ ድኸሰኒ። እሳቶም ከዓ መፂኦም ኣሲሮምኒ። ስለምንታይ ግን ንማርያም ግቢ እምቦ ኣእትዮምኻ? ስለምንታይ ኣብ ፖሊስ ኣብ ካልእ ዘይኣሰሩኻ? ማርያም ግቢ እንዳመን ፖሊስ ደወስኻ እዮም ቀደም? ቀደም እኮ ኩሉ ከም ኤርትራዊ ገበን ጌርካ እንዳ ፖሊስ ኪድ እንዳ ገለ ኪድ ኣይኮነን። ኩሉ ኤርትራዊ ሰብኣይ፣ ጓል፣ ሰበይቲ ንማርያም ግንቢ እዩ ዝኣቱ ወይ ኣብ ናቶም እስር ቤት እዮም ዝወስዱኻ። እንዳ ፖሊስ እንታይ ይፍለጥ? ናትካ ናይ ምሕንጋድ እዩ ነይሩ እምበር ዝኾነ ፖለቲካዊ ውዲት ኣይነበሮን ወይ ጥርጣረ እውን ኣይነበረን። ኒንተ። ስለምንታይ ናብ ካልእ ቤት መሓውስ ነይርዎም እንድዩ? ሕጂ እቲ ናቱ ናይ ምርዳእ እዩ፣ ናይቲ ጌታቸው ምርዳእ እዩ። ላዕለዋይ ሓላፊ እዩ። እዚ ካልእ ምስጢር ክህልዎ ክእል እዩ፣ ገለ ገለ ብምባል እዩ ከምኡ ዝገብረኒ። ግን ኣዝዮም እቶም ርክብ ዝነበሮም ምሳይ ከዓኒ ኣውፂኦምኒ ማለት እዩ። በዓልቲ ዝበልካ እቲ ዝኣምነካ ዝነበረ ጀነራል ውፂእካ ማለት እዩ። ምናልባት ሽሙ ክትነግረና ኣይደለኻን። ኣነ እታ ስሙ እንደ እታ ስሙ ሲ፣ ምስቲ ስድራ ቤት፣ ፅቡቅ ርክብ ኣሕሊፈ፣ ሕጂ እውን ኣለኒ። ሕጂ ከምኡ ክትብል እሱ ኣሎ ዶ ሞይቱ? መይቱ። ኣብ ኤክስፖ፣ ኣብ ቪላ፣ ኣብዚ ቃኘው መገልበጠ መንግስቲ ናይ ዕልዋ ምስ ገበረ፣ ምስ በዓል ቡልቱ ገለመለ ገለ። ደምሴ ቡልቱ። ደምሴ ቡልቱ ኣብኣ ቀቲሎም ማለት እዩ፣ ሰብኣይ ዝብለካ ዘሎ። ምስ ሜጀር ጀነራል ደምሴ ቡልቱስ ምስኡ ካብቶም ዕልዋ ዝገበሩ እዩ ነይሩ ማለት እዩ። እወ። ሓደ ኣብኣ ቀቲሎሞ፣ እቲ ሓደ ጀነራል ግን ኣይተቐትለን፣ ስጋ ንዓዱ ገለ ተመሊሱ። ብዙሓት ከምዚ ስታይ ነይሩ። እቶም ምሳኻ ዝነበሮም ርክብ ማለት እዩ። ኣቶ መስፍን፣ ብዘይካ እዚ ዝነገርካና፣ ተጠርጢርካ ኣይትፈልጥን ኢኻ ማለት እዩ፣ እዚ ኩሉ እንዳስራሕኻ? እባ፣ ኣነ መቸም ኣብ እስር ቤት፣ ከም ዝብለካ እዛ ግዜ እዚኣ ኣትየ ሕማቕ መሰናኽል እያ ነይራሳ ሕማቕ ግን ጭብጢ ሒዞም ዝሓዙኒ ነገር የብለይን። መርዚ ኩሉ መፅሔት ካብ ቦታ ናብ ቦታ ከመላልስ ገለ ኣይተተሓዝኩን፣ ሕማቕ ኣየጋጠመንን። እላ ሓንቲ መዓልቲ ፅዒነ እናኸድኩ ካብ ዕዳጋ ሓሙስ ኣብዚኣ ጎደና ሓማሴን ፈታሽ መዓት ዓጠምጠም ኩሉ ፀኒሖምኒ። ነዚአን መፅሔት ሒዘ ንኪዳነ ምህረት በዚ ዕዳጋ ዶሩ ዘላ ሕጂ ብኣቲ ዓፂፈ ፖስት ኦፊስ ገይረ ሽግር ኣየጋጠመኒ። እንዳ ተስፋ ሚካኤል ኣብፂሐዮ። ናይ ምንታይ መፅሔት? መፅሔት ናተይ ናይ ዝድርበ ኣብዚ ከተማ ዝግበር። እዚ እተን መፅሔታት ትብለን ሕጂ ናይ ህዝባዊ ግንባር ድዩ ካሊእ እዩ? እወ። ናይ ህዝባዊ ግንባር እዩ እቲ መፅሔታት። ናይ ህዝባዊ ግንባር። ኣብ መፅሔታት እውን ምዝርጋሕ ትዋሳእ ነይርካ ማለት እዩ። እወ። እታ መኪና ሲ ሓንቲ ናይ ማናጀር በንዚና ይወሃባ፣ ሓንቲ ናተይ ከዓኒ ክሰርሓላ ብኣ ገይረ በንዚና ይወሃበኒ። 77። ንዕኦም ንደርጊ ንኸተገልግል ተባሂሉ ማለት እዩ። እወ፣ እወ። ንስኻ ግን ብኣ በታ መኪናኻ ኸዓ ካልእ ንጥፈታት ናይ ህዝባዊ ግንባር ከዓ ዝሰርሓላ ማለት እዩ። ስለዚ ሓደ ካብቲ ንጥፈታት እውን እቲ መፅሔታት ምዝርጋሕ ነይሩ ማለት ድዩ? እወ። ነዊሕ እንዲ ኮይኑ፣ ልዕሊ 40 ዓመት ኮይኑ፣ ትዝክሮ ንጥፈታት ነይሩ ዶ? እወ፣ ኣሎ እንዲ ክህሉ እዩ። መዓልቲ ነዊሑ፣ መዓልቲ ነዊሑ። ኩሉ ግዜ ኣነ ኣብ ተጠንቀቕ እየ። ኣብ ስድራይ ክልተ ቆልዓ እየ ወሊደ፣ ካብዞም ኩሎም ደቀ እዮም። ክልተ ቆልዓ ወሊደ። ንሳ በዓልቲ ቤተይ ትፈልጥ እያ። ኣብ ምንቅስቃሰይ ኩሉ ትፈልጥ፣ ተጠንቀቕ ጥራይ ትብለኒ። ኩሉ ኣነ ከዓኒ መስዋእቲ ከም ዘሎ፣ ምትሓዝ ከም ዘሎ፣ ወይ እውን ንሜዳ ከም ዘሎ ምውፃእ ኩሉ ይነግራ። ከመይ ጌርኪ ክትንቀሳቐስ ከም ዘለኪ ኣጆኺ። ዝረኸብክዎን ገንዘብ ከዓኒ ብሽማ ይገብረላ ማለት እዩ። ብሽማ ይገብረላ። ሎሚ ኣለኹ፣ ፅባሕ የለኹም። ኩሉ ግዜ ብተጠንቀቂ። ኣብ ሓደጋ እዩ። ስራሕ ሕማቕ እዩ። ግን ክወፅእ ኣይክእልን እየ። ዋላ ፍቕሪ እኮ ድሕዘካ። ፍቕሪ ናይ ብሓቂ ፍቕሪ እዩ ድሕዘካ። ክመውት እየ ኢልካ ኣይትፈርሕን ኢኻ። ክተሓዝ እየ ኢልካ ኣይትፈርሕን ኢኻ። ክጋጥመኒ ሽግር ኢልካ ኣይትፈርሕን ኢኻ። ከምኡ ስለ ዝኾንካ ጥራይ ኢኻ ትዕወት። እሱ ንድሕሪት ኢኻ ትገድፎ። ምስ ኣጋጠመካ ጥራይ እዩ ደጋጥመካ። ብከምኡ እዩ እቲ ምንቅስቃስ ነይሩ። ኣቶ መስፍን ዘርአ፣ ኣብ መወዳእታ ክሓተካ ዝደሊ፣ ኣብ ኤርትራ ዘይተነግረ እዩ እቲ ታሪኽ እምበር ዘይተገብረ ታሪኽ ዳርጋ የለን። ንኣብነት ሓደ ካብኡ ናይ መምህር ተስፋ ሚካኤልሲ ብዙሕ ዝፈልጥ ናይ ከተማ ሚስጥር ዝነበረ፣ ኣብ ምውዳብ እውን ልዑል ተራ ዝነበሮ፣ ምስ ብዙሕ ዝራኸብ ዝነበረ፣ ንኣብነት ሲ ምሳኻ ራኸብ ነይሩ፣ ምስቶም ኮሎኔላት ትራኸብ ነይሩ፣ ካልኦት እውን ተጋደልቲ ከይተረፉ ንውሽጢ የእቱ ነይሩ። ምስ ሚስጥሩ ከዓ ናብ ህዝባዊ ግንባር ከይዱ ኣብ ሜዳ ማለት እዩ፣ ሜዳ ከዓ ተሰዊኡ፣ ብዙሕ ሚስጥር ዘይተነግረሎ ማለት እዩ። ከምኡ እውን ብዕድመ ከዓ ይንኣስ ይዕበ ከዓ ተጋዳላይ ክኸውን ይኽእል፣ ሓፋሽ ውድባት ክኸውን ይኽእል፣ ብዕድመ እናደፍኡ ድኸዱ ብሕማም ካብዛ ዓለም ዝፍለዩ ከዓ ብዙሓት ከዓ ኣለዉ። እቲ ታሪክ ከዓ ከይተነግረ ይኸይድ ኣሎ እሞ ኣብ ታሪክ ምንጋር ከመይ ኣለና ትብል? ብእውነት የለናን እየ ድብል። የለናን፣ ኣይተነግረን። ዘይተገብረ ኣብዛ ዓዲ የለን። ህዝቢ ኤርትራ ዓብይ ይኹን ቆልዓ ይኹን ንእሽቶይ ሰበይቲ ሰብኣይ ንሃገሩ ዘይሰርሐ ዘይተሰለፈ ሰብ የለን። ግን ኣይተነግረን፣ ኣይተነግረን፣ ኣይተጻሕፈን። ንምሳሌ፣ እዚ ዝስራሕ ነበረ ምስ ተስፋ ሚካኤል ይኹን ኣለም ኣሎ ብሂወቱ ከራኽበካ እየ፣ ብቴሌፎን ክትረኽቦ ኢኻ። ስጋዕ ሕጂ 30 ዓመት፣ 40 ዓመት ገይሩ ንምንታይ ዘይተሓተ? ንምንታይ ዘይተዘርበ? ንዓና ደየዛርበና ከዓኒ ኣሎ። ምኽንያት ኣለና። ምኽንያቱ እቶም ሓለፍትና ዝበሃሉ፣ እቶም ሓለፍቲ ዝበሃሉ ዘይተዛረብዎ፣ ንሕና እንታይ ኢልና ኢና ክንዛረብ? ነዚ ዘይጠቅም ጌርና ከመይ ኢና ክንዛረብ? ሰብ ትስንክል ኣላ፣ ትስዋእ ኣላ፣ ዓይና ትነቁር ኣላ። እዚኦም እኳ ዘይተዘርበስ እንታይ ኢኻ ክትብል እሞ? ኣነ ተላኢኸ ነየ፣ ከምዚ ገይረ፣ ከምዚ ገይረ፣ ዋላ እቲ ሕልናኻ እውን ኣይግድደካን እዩ። ምኽንያቱ ትርኢ ኣለኻ ካልእ። በዚ ኣጋጣሚ እዚ ምስ ታሪኽ ኣተሓሒዝካ ምስቲ ዝተፈላለየ ስራሓት ናይ ህዝባዊ ግንባር ብፍላይ ከዓ እቲ ናይ ሓፋሽ ውድባት ዝነበርካ ኣተሓሒዝካ ተመሓላልፎ መልእኽቲ ተሎ ብኣ ክንዛዝም። ኣነ ዳኒ ህዝቢ ኤርትራ ከም ቀደምካ ጽናዕ እየ ክብል ንጽናዕ። ሕጂ ክሓልፈልና ቀሪብና ኢና መስለኒ። ደለ የለን። ጉልመት ናይ ዓይንና ከይድ ኣሎ። ዓለባ ሳሬት ከሊልና ዝነበረ ይግንጸለልና ኣሎ። ሕጂ ቀሪብና ኢና። ክንዕወት ኢና፣ ተዓዊትና ኢና። እቲ ኩሉ መሰናኽል ሓሊፉ ሕጂ ኣብ ብርሃን ኢና በጺሕና እሞ ኣጆኻ ብሎ ንህዝቢ ኤርትራ። የቐንየለይ ኣቶ መስፍን ዘርአ ስለቲ ፍቓደኛ ኾንካ በቲ ዓቕምኻ ዝገበርካዮ ወይ ትፈልጦ ታሪኽ ስለ ዘዘንትኻልና ብስመይን ብስም ተኸታተልትን ኣዝየ የመስግነካ። ክብረት ይሃበልና። ክቡራትን ክቡራንን ተኸታተልትና ንሎሚ ምስ ኣባል ሓፋሽ ውድባት ኣቶ መስፍን ዘርአ ዘካየድናዮ ዕላል ታሪኽ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም። ኣንታ ብርሃነ ኣየ። ዓንዲ ቐኒኻ እወ። እኽሊ ኸሽምት ገሽካ ቐኒኻ ኣየ። ብዛዕባ ኣስመራ ወረዶ ኣለካ። እወ፣ እዋኑ ኸውታ ኣየ። ጸልማት ሃዲማ ንጎልጎል ሰንበት ሕራይ። ብርሃን ሓዘታ ኣየ። ነዛን ተረርቲ ዘይሸ